ኣባላት ግደፍ ንዞባ ጨንፈር ማእከል ጀርመን ሃገራዊ ክብርታት ኣብ መንእስያት ንምስራፅን ተሳትፎኦም ኣብ ሃገራዊ መደባት ልምዓት ንምዕዛዝን ጻዕርታቶም ከም ዝሕሉ ኣረጋጊፆም ውዳበና ምስጢር ዓወትና ብዝብል ቴማ ብ27 ጥቅምቲ ኣብ ከተማ ማንሃይም ኣብ ዘካየድዎ ኣኼባ ካብ ኤምባሲ ኤርትራ ብጀርመን ኣቶ ዮሃንስ ወልዱ ብዛዕባ ህሉ ኩነታት ሃገርን ብህዝብን መንግስትን ዝሰላሰሉ ዘለዉ መደባት ልምዓትን ህንፀትን ኣመልኪቱ ንተሳተፍቲ ሰፊሕ መግለፂ ኣቕሪቡ ካብ ህዝባውን ከምኦም ጉዳያት ኣቶ ካሕሳይ ተወልደ ብወገኑ ኣባላት ግደፍ ጨንፈር ጀርመን ኣብ 2013 ንዘካየድዎ ኣድማዕ ንጥፈታት ብምምጓስ ከም ወትሩ ቀለስቲ ብምዃን ንሰፊሕ ተሳትፎ ህዝቢ ዝዓለመ ተተግባሪ መደባት ክሕንፅፁ ዘኻኺሩ ተሳተፍቲ በብጉጅለታቶም ናይ ዘሰላሰለዎ ንጥፈታት ገምጋም ድሕሪ ምቕራብ ዝምድናታቶምን ጥምረታቶምን ብምሕያል መድረኻዊ ብድሆታት ንምግጣም ኣብ ዝሕግዙ ነጥብታት ድሕሪ ዘካይድዎ ዘተ ተሳትፎ ህዝቢ ኣብ መኸተን ሃገራዊ ልምዓትን ንምዕዛዝ ብዝለዓለ ከም ዝነጥፉ ኣረጋጊፆም ንኩነታት መንእስያት ኣመልኪቶም ኣብ ዘካየድዎ ዘተ ድማ ብስነ ኣእምራዊ ኩናት ኣቓልቦ መንእስያት ኣስፊልካ ግድያት ንምግባሮም ንዘንቀደ ተፃብኦታት ንምምካት ብንቕሓት ክሰርሑ ምዃኖም ገሊፆም ኣኼበኛታት ኣብ መወዳእታ ኩልንትናዊ መደባት ልምዓት ንምዕዋት በቲ ሓደ ኣንጻር ህዝብን መንግስትን ንዝካየዱ ተፃብኦታት ንምፍሻል ድማ በቲ ካልእ ዝሕግዞም ውሳነታትን ለበዋታትን ከም ዘሕለፉ ካብቲ ቦታ ዝበፅሓና ሓበሬታ ኣመልኪቱ